ክቡራት ተኸታተልቲ ከመይ ውዒልኩም ካብ ዝቐፂልና ፍሉይ ንስፖርት ዝምልከት ሓፂር መደብ ክህልወና እዩ ናብኡ ከነስግረኩም ሰንበት ምስ አሌክሳንደር ኢሳቅ ክለብ አርሰናል እንክንዝክር ንዝኾነ አፍቃሪ ኩዕሶ እግሪ ብፍላይ ንደገፍቲ እታ ክለብ በቀዳምነት ቅጅል ዝብሎም ተጻዋታይ ፈረንሳዊ ቴሪ ሄንሪ ንክለብ አርሰናል ተፈታዊትን ዓባይ ጋንታን ካብ ዝገበርዋን ተጻዋቲ ሓደ ቴሪ ሄንሪ ኣብ 2003 ንዚዳን ሲዒቡ ብሉጽ ናይ ዓለምና ተጻዋታይ ተባሂሉ ብፊፋ ዝተሰለመ ኣብታ ዓመት እቲኣውን ኣብ ስልማት ባሎን ዲኦር ንኣከፋፋሊ ቼክ ሪፐብሊክ ፓቬል ኔድቬድ ሲዒቡ ካልኣይ ተሸላሚ ዝኾነ ህቡብ ተጻዋታይ ቴሪ ሄንሪ ኣብ ፕሪምየር ሊግ 6 ግዜ ብሉጽ ተጻዋታይ BFA 3 ግዜ ድማ ብሉጽ ተጻዋታይ FWA ኮይኑ ተሰሊሙ ድሕሪ ጫማ ምስቃሉን ከም ኣሰልጣንን ተሓጋጋዝን ክለባት ሃገራውያን ጋንታታትን ኣርሰናል ሞናኮን ቤልጅየምን ፈረንሳን ኮይኑ ሰሪሑ ኣብዚ እዋን ድማ ተንታኒ ዘርጋሕን ስፖርት ኮይኑ ይሰርሓሉ እምበኣር ነዚ ኣብ እዋኑ ኣርሓ ፕሪምየር ሊግ ዝነበረ ተጻዋታይ ቴሪ ሄንሪ ክትክእ ዝኽእል እንኮመን እሰይ ዓለምና ኣብ ሃገረ ሽወደን ዝተወልደ ኤርትራዊ ዝመበቀሉ አሌክሳንደር ኢሳቅ እዩ አሌክሳንደር ኢሳቅ ዝሓለፈ ሰሙን ንክለቡ ኒውካስል ዋንጫ ካራባው ካብ ዘጨበጠ ንጋንታ ኒውካስል ድሕሪ 77 ዓመት ዋንጫ ብምዕታሩ ታሪኻዊ ይገብሮ ደገፍቲ ኒውካስል ነቲ ድሕሪ ነዊሕ ዓመታት ዝረኸብዎ ዓወቶም ከኣምኑ ኣይከኣሉን ንአሌክሳንደር ኢሳቅ ድማ ኣብ ዓበይቲ ጽሑፋት አሌክሳንደር ዘግሬት ክብሉ ውዒሎም እዚ ድሕሪ ዓወት ባንዴራ ሃገሩ ተኸዲኑ ፍቕሪ ሃገሩ ዝገልጽ ዘሎ ብሉጽ መንእሰይ ውላድ ኤርትራ ኩለን ዓበይቲ ክለባት ዓለምና 789 ሚሊዮን ዶላር ክንወስደካ እናበላ ዝቀዳደማሉ ዘለዋ ናይ ዘመንና ቴሪ ሄንሪ እዩ ነዚ ምስ ሰምዐ ቴሪ ሄንሪ ባዕሉ ንአሌክሳንደር ኢሳቅ ቃለ መሕተት ገይሩ ኣብ ቃለ መሕተቱ ንስኻ ንክለብካ ኣብ ቅድሚትን ኣብ ድሕሪትን እናተመላለስካ ትሕግዛ ዘለኻ ንዓይ ሙሉእ ተጻዋታይ ኢኻ ሙሉእ ዘብለካ ድማ ኣብ ውሽጢ ሜዳ ተንጸባርቆ ብቕዓትን ካብ ፀወታ ወጻኢ ተርእዮ ትሑት ባህርን ምዃኑ እዩ ብምባል መስኪሩሉ ዝኸበርኩም ተዓዘብቲ ነዚ ግጥም ዝምልከት ቪድዮ ኣላትና ናብኣ ኸነብለኩም እሱ ትራዲሽን ግን እሱ ነዚ ኩሉ ዓወት ከም ናይ ነብሱ ወሲዱ ከም ዝገረ አይብልኒ በቃ ኩሉ ግዜ ነታ ጋንታ ንተጻወት እዩ ዘመስግን ኣብ ተዓዘብቲ ዓብ ኸብርለዎ ተዓዘብትኻ ከመይ ዓይነት ገይሮም ሴሌብሬት ከም ዝገብርዎ ከመይ ገይሮም ከም ዘኽብርዎ ሪኢኹም ኣለኹም አሌክሳንደር ዘ ግሬት ዝብል ባነር ሒዞም መፅኦም ኣብቲ ስቴድየም ብዓበይ ባነር ሒዞም መፅኦም ኣቢሎም ኣነ ሰንቢደ ንገዛ ርሴ ባንዴራ ናይ ኤርትራ እውን ኣብኡ ሪኢና ደስ ዘብለካ እዩ ኣካል ክፋልካ እንድዩ ታሪኽና in the game. Yeah, second again. How do you get him into the game? Isak has edged them closer to glory. Right-footed shot from inside the penalty box. This is turning into a dream afternoon under the Wembley Arch for Newcastle United. And Alexander Isak, moments after a goal ruled out correctly for offside, has pounced. It's his first real involvement in the penalty area in the last 5 minutes. But a player like that is always ready. And Isak delivers. Barnes wants it lifted in. Bruno's ball. Barnes! Isak! Oh, come on! What a
save from Kelleher at point blank range, had to react. Isak from Barnes' ball in, United. لما أنت بخ بلكا مش بنفسها فغص بلكا وأنا جدن إيهي وتعفتي أي فلت كندكي انتاي لما أنتي همادا مخانو انتاي همادا دا معلت دك انستيو مالتنديو كوخون الله مغنياتو زين كلن عديتاتنا دقونينن كتصبقا خوينة بقدامن صبقات ومصبق دا جين لما أنت جين دفلي علىك مش تربو شكيرا نجدن معلتن انديو وموغل درفورنا قابزنا زن صبقات عديتاتنا شمي يوستينا يناسي بحري قليلي شمي هي فتن بحري غني زخبركم تخاتلتنا كمتي أبغويا إجري زر سناي تادسة أبقددم بشغلتها دما بينيام جرماي حج دما أبقرصو إجري عالمنا ألكسندر إسا بعلم درجاني إرترا أسمي موازلو بوزحات دما أسرهم تختيلهم كم سعبوهم ريبلنا أجوكم برتعو حابن كرعاتن هاجرنا كبرات تخاتاتلتي نايلوم تداليو زنبرة مدبنا أبز تزازيمولو أبنايت صباح مدبنا يرخبنا سلام